እዚ ድምፂ ፖሊስ ኤርትራ እዩ። እዚ ድምፂ ፖሊስ ኤርትራ እዩ። ሕጊ ንኽነግስ ኢድን ጓንትን ህዝብን ፖሊስን፣ ሰላም ንኽሰፍን ሕጊ ንኽነግስ ኢድን ጓንትን ህዝብን ፖሊስን። ድምፂ ፖሊስ ኤርትራ ብህዝባዊ ርክባት ፖሊስ ኤርትራ ወትሩ ሰንበት ካብ ሰዓት 10 ክሳብ 10:30 ቅድሚ ቀትሪ ዝቐርብ ኮይኑ፣ ከምኡ እውን ሶሉስ ምሸት ኣብ ድምፂ ሓፋሽን ሬድዮ ኖማን ዝድገም መደብ እዩ። መደባት ድምፂ ፖሊስ ኣብ ምክትታል እትርከቡ ክቡራትን ክቡራን ሰማዕትና ከመይ ትቕንዩ? መደብና ንጅምረሉ ሰዓት ኣኺሉስ መስመር ካብ ድምፂ ሓፋሽ ተቐቢልና መደባትና ንምጅማር ኣሃዱ ንብል ኣለና። ንምክትታል ክጥዕመኩም ዘለውና መደባት ክንላለየኩም። ኣብ ዜና ፖሊስ ንኣብ ወርሒ የካቲት ዘጋጥሙ ጥርዓን ገበናት፣ ስርቅን ሰናይ ተግባርን ዝምልከቱ ፍጻሜታት። ብልሽውና ቁንቆነ ምዕባለ ብዝብል ኣርእስቲ ኣብ መደብ ምክልኻል ገበን። ኣብ መደብና ሓበሬታኹም እውን ገበናት ንኸይስዕርሩ ብዝብል ዝተዳለወ መደብ። ደርፍን ግጥምን እውን ኣካል መደባትና እዮም። ከምቲ ልሙድ ብዜና ክንፍልም ናብ ኣንባቢ ዜና። ሰሙናዊ ዜና ፖሊስ ሒዘልኩም ቀሪበ ዘለኹ ሰናይ ተኪየ ብቐንዲ ነጥብታቱ ክፍልም። ኣብ ዝሓለፈ ወርሒ የካቲት ጥርዓን ገበን ብ4.4% ምዕባዩ ተገሊጹ። ኣብ ወርሒ የካቲት ኣብ ዝተፈላለዩ ከባቢታት ዞባ ማእከል ስርቂ ዓታሩ ጋዝ ተራእዩ። ገበን ኣብ ልዕሊ ህይወት ሰብ ነኪዩ። ወዲቑ ዝጸንሐ ገንዘብ ናብ ፖሊስ ናይ ምርካብ ሰናይ ተግባር ይቕጽል ኣሎ። ኣርእስታት ኢኹም ትከታተሉ ጸኒሕኩም፣ ዝርዝራት ይስዕብ። ኣብ ዝሓለፈ ወርሒ የካቲት 395 ጥርዓናት ገበናት ኣብ ኩሉ መደበራት ፖሊስ ከም ዝተመዝገቡ፣ ከምኡ እውን ምስ ዝሓለፈ ወርሒ ጥሪ ክነጻጸር እንከሎ ብ4.4% ወሰኽ ከም ዘርኣየ ተገሊጹ። እቲ ኣብ መደበራት ተመዝጊቡ ዘሎ ጥርዓናት ብልሽውናን ትሜናን፣ ገበን ኣብ ህይወት ሰብ፣ ግብረ ስጋዊ ገበናት፣ ገበን ኣብ ንብረትን ሃብትን፣ ዘይሕጋዊ ንግድን ካልእን ከም ዘጠቓልል እቲ ዝረኸብናዮ ሓበሬታ ወሲኹ ገሊጹ። ኣብ መወዳእታ ፖሊስ ኤርትራ ምክልኻል ገበን ናይ ኩሉ ዜጋ ሓላፍነት ምዃኑ ብምግላጽ፣ ህዝቢ ገበን ንምክልኻል ምስ ፖሊስ ዘለዎ ዝምድና ዝነኣድ እኳ እንተኾነ፣ ብዝያዳ ንገበንን ገበነኛታትን ንምቁጽጻር ግን ዝምድንኡ ምስ ፖሊስ ብዝሓየለ ክዕዘዝ ኣዘኻኺሩ። ኣብ ዞባ ማእከል ኣብ ዝተፈላለዩ ከባቢታት ኣስመራ ልዕሊ 16 ዓታሩ ጋዝ ከም ዝተሰርቀ ፖሊስ ዞባ ማእከል ገሊጹ። እቲ ዝተሰርቀ ዓታሩ ጋዝ ካብ ከባቢ ኣኽርያ፣ ጎዳይፍ፣ ማይ ተመናይ፣ ዝባን ስንቀይ፣ ዕዳጋ ዓርቢ፣ ዓዲ ጓዕዳድን ማእከል ከተማን ከም ዝነበሩ እቲ ጸብጻብ ወሲኹ ሓቢሩ። ዓታሩ ጋዝ መብዛሕትኡ ግዜ ካብ ክሽነ ናይ ገዛውቲ ከም ዝስረቕ፣ ጠንቂ ናይዚ ኸኣ ብጽኑዕ ከይዓጸኻ ምግዳፍ፣ ንዘይትፈልጦ ሰብ ክማልኣልካ ምሃብ፣ ኣብ መዐደሊ ጋዛት ብዘይ ሓለዋ ምግዳፍ ወዘተ ዝኣመሰሉ ምንባሮም ተሓቢሩ። ኣብ መወዳእታ ሰንኩፍ ኣተሓዛ ንብረት ንስርቂ ስለ ዝዕድም፣ ኣብ ኣተሓዛ ንብረትና ጥንቁቓትን ትኩራትን ክንከውን፣ ምስ ዘጋጥመና እውን ብቕልጡፍ ናብ ከባቢና ዝርከብ መደበር ፖሊስ ክንሕብር ከም ዝግባእ እቲ ጸብጻብ ኣመልኪቱ። ኣብ ወርሒ የካቲት ናይዛ ሒዝናያ ዘለና ዓመት ገበን ኣብ ህይወት ሰብ ከም ዝነከየ ወርሓዊ ጸብጻብ ስታፍ መጽናዕትን ውጥንን ፖሊስ ኤርትራ ገሊጹ። ኣብ ወርሒ የካቲት 41 ጥርዓናት ገበን ኣብ ልዕሊ ህይወት ሰብ ቀሪቡ። ምስ ቅድሚኡ ዝነበረ ወርሒ ጥሪ ክነጻጸር እንከሎ ብ24.1% ከም ዝጎደለ እቲ ጸብጻብ ገሊጹ። ጠንቅታት ናይቶም ገበናት ዘይተደለየ ጥንሲ፣ ምድርባይ ህጻን፣ ባእሲ፣ እምባጋሮ፣ ኣብ ሓዳር ዘይምስምማዕ፣ ቂምታ፣ ብመሬት ምስሕሓብ ወዘተ ምንባሮም እቲ ጸብጻብ ሓቢሩ። ንኣሽቱ ነገራት ዝመበገሲኡ ዘይምርድዳእ ናብ ዝለዓለ ባእስን ኣካል ምጉዳልን ብዓቢኡ ድማ ናብ ሞት ስለ ዘብጽሕ፣ ንነገራት ብምርድዳእ ክንፈትሖም እንተዘይክኢልና ድማ ናብ ሕጊ ብምቕራብ ፍታሕ ክንጽበ ደኣ እምበር፣ ብኢደ ዋኒንካ ስጉምቲ ምውሳድ ብሕጊ ዘሕትትን ዘቕጽዕን ምዃኑ ፖሊስ ኤርትራ ኣዘኻኺሩ። ናይ መወዳእታ ዜና ፖሊስ። ወዲቑ ዝተረኽበ ገንዘብ ናብ ፖሊስ ናይ ምርካብ ሰናይ ተግባር ሕጂ እውን ብጽቡቕ ይቕጽል ከም ዘሎ ሰነዳት መደበራት ፖሊስ ይሕብሩ። በዚ መሰረት ወዲ 82 ዓመት ኣቶ እስቲፋኖስ በርሀ መሓሪ ብ2 መጋቢት 2019 ንመዕርፎ ነፈርቲ ኣስመራ እናተጓዕዙ ኣብ ከባቢ ደንበ ሰምበል ወዲቑ ንዝጸንሖም 1550 ናቕፋን ወረቐት መንነትን ዝሓዘት ፖርቶፎልዮ ናብ ሓምሻይ መደበር ፖሊስ ዞባ ማእከል ኣረኪቦሞ። ንሶም ነቲ ገንዘብ ንፖሊስ ከረክቡ ከለዉ፣ ዋና ናይቲ ገንዘብ ኣብቲ ከባቢ ከይህሉ ሓቲተ፣ እንተኾነ ናተይ ዝብል ሰብ ስለ ዘይረኸብኩ ናብ ፖሊስ ኣረኪበ ኢሎም። ኣቶ እስቲፋኖስ ብምቕጻል፣ ወዲቑ ዝተረኽበ ገንዘብ ናብ ዋንኡ ተመሊሱ ዝብል ዜና ክሰምዕ ከለኹ፣ በቶም ሰናይ ተግባር ዝፈጸሙ ሰባት ይሕበንን ቅዱስ ቅንእን ይሓድረኒ ነይሩ። እንሆ ኸኣ ሎሚ ኣነ ዝወደቐ ገንዘብ ረኺበ ንፖሊስ ኣረኪበ። ምኽንያቱ ጽባሕ እውን ንዓይ ክጠፍኣኒ ከም ዝኽእል ስለ ዝግንዘብ ኢሎም። ነቲ ገንዘብ ዘጥፍአ ወዲ 74 ዓመት ኣቶ በላይ ተስፋጽዮን ዑቕባሚካኤል፣ ገንዘበይ ኣብ ፖሊስ ተረኪቡ እንተጸንሓኒ ብምባል ብጽሑፍ ከመልክት ምስ ከድኩ፣ ተረኺቡ ምስ ጸንሓኒ ሓጎስ ተሰሚዑኒ። ንፈጻሚ እቲ ሰናይ ተግባር ከኣ የመስግን ድሕሪ ምባል፣ ወዲቑ ዝተረኽበ ገንዘብ ናብ ዋንኡ ምምላስ ዝጸንሐ ጭዋ ባህሊ ምዃኑ ብምግላጽ፣ ነዚ ባህሊ እዚ ከይሃስስ ድማ ፖሊስ ኤርትራ ትገብሮ ዘላ ጎስጓስ ንኢዶም። እዚ ከምዚ ኢሉ እንከሎ፣ ብርሃነ ገብሩ ኣብ ከባቢ ደንበ ሰምበል ዝረኸቦ 302 ናቕፋን ኤቨን መንግስት ዘረከቦ 1000 ናቕፋን ዋናታቶም ከይተረከቡ ደረት ግዜ ስለ ዝኣኸለ፣ ብመሰረት መምርሒ ፖሊስ ኤርትራ ከም ዝተዋህቦም ሓምሻይ መደበር ፖሊስ ኣረዲኡ። ሰሙናዊ ዜና ፖሊስ ኣብዚ ተፈጺሙ ኣሎ። ምስ ዝተረፉ መደባት ድምጺ ፖሊስ ኤርትራ ክሓድገኩም። ሰላም። ዳግማይ ሰላምታና ተቐበሉ። መደባት ድምጺ ፖሊስ ኤርትራ ምክትታል ትርከቡ ክቡራት ሰማዕቲ፣ ከምቲ ኣብ መእተዊ መደብና ዝሓበርናዮ፣ ብልሽውና ቁንቋነ ምዕባለ ብዝብል ኣርእስቲ ተስፊት ገብረሚካኤል ኣዳልይዎ ኣሎ። ንምክትታሉ ናባኹም። ብልሽውና ቁንቁነ ምዕባለ። ገበን ብልሽውና ኣብ ምምዕባል ዝርከባ ሃገራት ኮነ ኣብተን ብምዕባለ ጠርዚ በጺሐን ዘለዋ ሃገራት፣ እቲ ቀንዲ ኣብ ምሕደራ ማሕንቆ ዝኾነን ዘሎ ሕማም እዩ። ብፍላይ ድማ ኣብ ምምዕባል ዝርከባ ሃገራት ኣፍሪቃ ቁንቁነ ምዕባለ ኮይኑ፣ ኣብ ማሕበረ ቁጠባዊ ሃገራት ከቢድ ሃስያ ዘስዕብ ዘሎ ሕማም መርዝን ኮይኑወን ኣሎ። ብልሽውና ብቐንዱ መብዛሕትኡ እዋን ኣብ መንግስታዊ ትካላትን ኣብኡ ብዝሰርሑ ሰባትን ካልኦት ውልቀ ሰባትን ውልቃዊ ረብሓኻ ንምኽዕባት ንብረት ህዝብን መንግስትን ብዘይኣስሓኮ ምዝራፍ እዩ። ገለ ሃገራት ገበን ብልሽውና ሓደገኛነቱ ተረዲእወን ንምቁጽጻሩ ዘየዳግምን ተሪርን ሕጊ ብምጽዳቕ ክቆጻጸርኦ ክፍትና እንከለዋ፣ ኣብ ገለ ሃገራት ግን ብኣንጻሩ ብዝነበረንን ዘለወንን ብልሽው ምሕደራ ገበን ብልሽውና ሳዕሪሩ ኣብ ክቆጻጸርኦ ዘይክእላሉ ደረጃ በጺሐን ኣለዋ። ብሰንኪ ገበን ብልሽውና ምስ ስቡሕ ጸጋታት መሬተን እንከለዋ ዝበዝሕ ህዝበን ብድኽነት ክነብር ይግደድ። ንኣብነት፣ ናይጀርያ እታ ብጸጋታት ነዳድን ካልእ ማዕድናትን እታ ዝሃብተመት ሃገር ክነሳ፣ ብሰንኪ ዝነበራ ብልሽው ምሕደራን ትሑት ምቁጽጻር ብልሽውናን፣ እታ ሃብታም ግን ከኣ ዝደኸየት ሃገር እናተባህለት ኣርእስቲ መራኸቢ ብዙሓን ኮይና ዘላ ኣፍሪቃዊት ሃገር እያ። ገበን ብልሽውና መብዛሕትኡ ግዜ ልሕሉሕ ምቁጽጻር መንግስታውያን ይኹና ግላውያን ትካላት ተኸቲሉ ዝስዕብ ጻህያይ እዩ። ሰባት ኣብ ብልሽውና ክዋፈሩ ዘኽእል ባይታ እንተዘይረኺቦም፣ ገበን ብልሽውና ኣስጋኢ ዝኾነሉ ምኽንያት ዝህሉ ኣይኮነን። ኣብ ገበን ብልሽውና ዝዋፈሩ ሰባት ብዛዕባ ውልቃዊ ረብሓታቶም ዘዕብዩሉ እምበር፣ ብዛዕባ ኣብ ህዝቢ ዝወርድ ሃስያ ይኹን ኣብቲ ትካል ክስዕብ ዝኽእል ክሳራታት ዝግድሶም ኣይኮነን። ኣብቲ ትካል ንዝህሉ ልሕሉሕ ስርዓተ ምቁጽጻር መዝሚዞም እዮም ድማ ንብረትን ገንዘብን ናይ ትካል ኣብ ውልቀ ረብሖኦም ንምውዓሉ ብዘይንሕስያ ሃነፍነፍ ኣብ ምባል ዝኣትዉ። ሎሚ መብዛሕትአን ሃገራት ኣፍሪቃ በዚ ሕማም እዚ ይሳቐያ ኣለዋ። ኣቐዲመን ከምቲ ዝድለ ኣብ ምክልኻሉ ስለ ዘይሰርሓን ፍኑው ኣካይዳ ናይ ብልሽውና ስለ ዝጸንሐንን ኣብዚ ሕጂ እዋን ልዑል ባጀት ሰሊዐን ኣብ ምቁጽጻሩ ይነጥፋ እኳ እንተለዋ ከቢድ ብድሆ ኮይንወን ይርከብ ኣሎ። ኣብ ሃገርና ብዙሕ ዝተጋነነ ገበናት ብልሽውና የለን ክንብል ንደፍር እኳ እንተኾንና፣ ሓሓሊፉ ዝረአ ብዙሕ ዘየሰክፍ ግን ከኣ ኣቓልቦ ዝጠልብ ኣይሰኣንን ማለት ኣይኮነን። ሓደ ተግባር ጽቡቕ ይኹን ሕማቕ ኣብ ዝለዓለ ደረጅኡ ንኽበጽሕ ብንእሽቶ ፈሊሙ ፈኸም እናበለ ስለ ዝዓቢ፣ ንዝቀላቐሉ ንኣሽቱ እውን ይኹኑ ዘጋጥሙ ገበናት ብልሽውና ብኣጋ ክንቆጽዮም እንተዘይክኢልና፣ ሳዕቤኑ ክብድ ከም ዝብል ሓበሬታ ዘድልዮ ጉዳይ ኣይኮነን። እዚ ድማ ብቐንዱ ህዝቢ ብንቕሓት ክዋስኣሉ ዝግባእ ዕማም እዩ። ፖሊስ ኤርትራ ብህዝቢ ንዝቐርበሉ ጥርዓናት ግቡእ መጽናዕትን ክትትልን ብምክያድ ዝግባእ ስጉምቲ ዝወስድ ኣሃዱ እዩ። ብቐንዱ ገበን ቅድሚ ምፍጻሙ ምክልኻሉ ብዝብል መሪሕ መትከል ዝምራሕ ከም ምዃኑ መጠን፣ ይዕበ ይንኣስ ገበናዊ ፍጻሜ ካብ ህዝቢ ዝስወር ኣይኮነን። እሞ ኸ ደኣ እቲ ሓቂ ከምዚ ልዕል ኢሉ ዝተገልጸ እንተኾይኑ፣ ህዝቢ ንዝዕዘቦ ብልሽውና ይኹን ካልእ ገበናዊ ተግባራት ቅድሚ ምስዕራሮም ምስ ፖሊስ ብምትሕብባር ንገበርቲ እከይ ከቃልዕ ይጽንሓለይ ዘይበሃሎ ግዴታ እዩ። ገበን ብልሽውና ኣብ ቁጠባዊ ኩነታት ሓንቲ ሃገር ከቢድ ሃስያ ዘስዕብ ሓደገኛ ተግባር ብምዃኑ በቲ ሓደ፣ ብቐጥታ ይኹን ብተዘዋዋሪ ኣብ ማሕበረ ቁጠባዊ ኩነታት ናይ ህዝቢ ኣሉታዊ ጽልዋ ዘስዕብ ብምዃኑ በቲ ካልእ፣ ህዝቢ እንታይ ገደሰኒ ብዝብል ስምዒት ከይተዓብለለ ክንቕሓሉን ምስ ፖሊስ ብምትሕብባር ክከላኸሎን ይግባእ። ገበናት ንኸይስዕርሩ ብኸመይ ንከላኸሎም? ኣብ መደብና ሓበሬታኹም ሙሴ ኪዳነ ኣዳልይዎ ካብ ዘሎ ርእስቲ እዩ። ንምሉእ ዝርዝሩ ናብቲ መደብ። ገበናት ንኸይስዕርሩ። ዓለምና ብሳይንሳውን ቴክኖሎጂካውን ምዕባለታት ካብ ግዜ ናብ ግዜ ጥርዚ ኣብ ትድይበሉ ዘላ እዋን፣ ምስኡ ስዒቡ ዘሎ ምዕባለታት ሰባት፣ ሕብረተሰብን ኣከባቢያዊ ምቅይያራትን እንሰምዖን እንርእዮን ዘለና እዩ። ገበንን ገበነኛታትን እውን ከም ኣካል ናይዚ ለውጥታት ምስ ግዜን ምዕባለን ከይተነጻጸሉ እኳ ደኣ ተሳንዮም ዝኸዱ ዘለዉ ተርእዮታት እዮም። ኣብ ብዙሕ ኣጋጣሚታት ከም ዝተዘርበ፣ ምዕባለታት ዓለም ጎኒ ጎኒ እቲ ኣርባሒ ጎድኑ መሰረታዊ ጸገማት ኣስዒቡን የስዕብ ኣሎን። ብፍላይ ንውልቃውያን ኮነ ጉጅለታት ገበን ዝያዳ ካልእ እዋን ርቀት ሂቡ ንገበናዊ ስርሓት ርሕብ ዕድልን መንገድን ፈጢሩ ዘሎ ድማ እዩ። እዚ ክበሃል ከሎ ግን ምዕባለ ከም መርሆን ኣቀላጣፍን ደኣ እምበር ምንጪ ወይ ጠንቂ'ቲ ካብ ናብ ዘሎ ገበናዊ ፍጻሜታት ማለት ኣይኮነን። ምኽንያቱ ገበናዊ ተርእዮ ካብ ዘይግቡእ ስርዓትን ምሕደራን፣ ብልሽውና፣ ዘይብቑዕ ፍልስፍናታትን ስርዓተ ኣልቦነትን ወዘተ ዝነቅል ስለ ዝኾነ። ኮይኑ ድማ ገለ ሃገራት ብብዝሒ ገበን ንኽትነብረለን ሓደገኛታት ክኾና እንከለዋ፣ ገለ ድማ ዳርጋ ካብ ገበን ነጻ ዝኾና ኣለዋ። ኣይስላንድ፣ ዴንማርክ፣ ካልኦት ሃገራት ኤውሮጳ ድማ ከም ኣብነት ዝጥቀሳ እየን። ኣብዚ ሎሚ ግዜ ሃገራት ዝወሓደ መጠን ገበን ምስ ተዛማዲ ሰላም ክህልወን ምርኣይ መቸስ ዘየገርም ኣይኮነን። ዝኾነ ኮይኑ፣ ምኽንያት ሰላማዊ ህይወት ናይዘን ሃገራት እንታይ ክኸውን ይኽእል? ነዚ ደረጃ ንምብጻሕ ዝተገብረን ዝተሓልፉን መስገደላት፣ ካልኦት ቁም ነገራዊ ሓዘል ሕቶታት መልሱ እዚ ዝስዕብ ይኸውን። እዘን ኣብ ላዕሊ ክብ ኢልና ክንጠቕሰን ዝጸናሕና ኮነ ዝተረፋ ሰላማውያን ዝኾና ሃገራት፣ ልክዕ ከም ካልኦት ሃገራት ገበን ንምክልኻል ዝገብርኦ ስርሓት፣ ፖትራላውን ሮንዳውን ምንቅስቓሳት፣ ሲቪላውን ገበናውን ሕጋጋት፣ ዝኽተልኦን ዝዓምኦን ዕዮታት ወዘተ ተመሳሳሊ እኳ እንተኾነ፣ ኣብዘን ዝተገልጻ ግን ዝያዳ ካልእ ሸቶኡ ዝሃረመን ዕዉትን እዩ። ብዘይካዚ፣ ንቕሓትን ጥምረትን ህዝቢ ኣንጻር ገበን ጥቡቕ ኣብ ርእሲ ምዃኑ፣ ገበንን ገበነኛታትን ርሑው ኣፍ ደገ ከም ዘይረኽቡ እዩ ዝግለጽ። ትምህርቲ ዘለዎ ረብሓታት ካብ ማንም ዝተሰወረ ኣይኮነን። ስለ ዝኾነ ከኣ፣ ኣብዘን ሃገራት ኣካዳሚያዊ ይኹን ማሕበራዊ ስልጠናታት ልዑል ክብሪ ካብ ዘለዎም ሓደ እዩ። ስለ ዝኾነ ድማ፣ ዓበይቲ፣ ወለድን ንኣሽቱን ዜጋታት ምስ ደረጃኦም ዝሳነዮ ትምህርትን ኣስተምህሮታትን ረኺቦም ንቑሓትን ኣፍረይትን ከም ዝኾኑ ይግበር። እዚ ከምዚ ኢሉ እንከሎ፣ ኣብ ምቁጽጻር ዘይሕጋዊ ብረትን ንግድን፣ ምስግጋር ዕጸ ፋርስ፣ ብልሽውናን ካልእን ዝያዳ ኣተኩሮ ሂቡ ይስርሓሉን ዘድሊ መእረምታ ይውሰደሉን። ብድሕሪኡ እውን ገበነኛታት ብዝፈጸምዎ ገበን ተናሲሖም ንዝተረፈ ህይወቶም ንኽእረሙ ብምባል ዝተፈላለዩ ናይ ተሃድሶ ስልጠናታትን ናይ ስራሕ ዕድላትን ብምውዳድ ዳግም ናብ ገበን ንኸይምለሱ ምጽዓር እውን ካብቲ ብዕቱብነት ዝስርሓሉ እዩ። ክብርታትን ባህላዊ ውርሻታትን ዓቂብካ ምንባር ካልእ እዘን ሃገራት ዝጸቕጣሉ እዩ። ወትሩ ድማ ካብ ቀዳሞት ዜጋታተን ዝወረስኦ ውልቃዊ፣ ስድራ ቤታዊ፣ ቤተሰባዊ ከምኡ እውን ማሕበራዊ ኣቃውምኡን ስርዓቱን ኮነ ክብርታቱን ንኸይፈርስ ተዓቂቡ ንኽኸይድ ቀዳምነት ናይ ቀዳምነታት ስርሐን እዩ። ኣብ መንጎ ስድራ ቤት፣ ወለድን ህጻናትን ዝፍጠር ዕግርግር፣ ዘይግቡእ ኣተኣላልያ፣ ዓመጽ፣ ምንጻልን ምውራድን እውን እንተኾነ፣ ኣጽኒዑ ብህጹጽ ፍታሕ ኣብ ምሃብ፣ ብሰሩ ካብ ክስዕብ ዝኽእል ገበንን ሓደጋን ብኣግኡ ይከላኸልን ይቆጻጸርን። ብተወሳኺ፣ ጠንቁ ፖለቲካዊ፣ ቁጠባዊ፣ ዓሌታዊ፣ ጾታውን ካልእን ካብ ዝኾነ ቅርሕንትን ዕግርግርን ምዕጋት፣ ሚዛናውያን ዝኾኑ ሕጋጋት ኣውጺኤን ኣብ ግብሪ ብምውዓል እውን ካብ ክስዕቡ ዝኽእሉ ገበናት ይከላኸላ። ብኻልእ ወገን፣ መሃይምነት ኣጥፊእካ ኣዕጋቢ ናይ ሽቕለት ዕድላት ፈጢርካን ንነበርቲ ካብ ገበን ምርሓቕ እውን ካብ ቀንዲ ኣጀንዳ እዘን ሃገራት እዩ። ንዓኻ ሓርበኛ ህዝበይ፣ ሎሚ ይብላዕ ትማል ዝደመይ፣ እቲ ዝጸንሐ ዘይሓተተ መብረ፣ ዋግኡ እዩ ሎሚ ተኸበረ፣ ሎሚ ተኸበረ። ንዓኻ ሓርበኛ ህዝበይ፣ ሎሚ ይብላዕ ትማል ዝደመይ፣ እቲ ዝጸንሐ ዘይሓተተ መብረ፣ ዋግኡ እዩ ሎሚ ተኸበረ፣ ሎሚ ተኸበረ። ሎሚ ተኸበረ፣ ተተዋህቦ ጻማ ትደው ዝበል ኣብ ግዜ ጸገማ፣ ትደመ ረሃጹ ዘፍሰሰ ትማሊ፣ እዚ መርሓ ጽንዓት ንፉዕ ኣገልጋሊ። ተጋዲሉ እንዲታ፣ እዛ ምድሪ ዘውግሓ፣ ኣገልጊሉ እወታ፣ እዛ ሃገር ዘጽንሓ፣ ሃገር ገሊያ በቃ፣ ይንገር ዘገልገለ፣ እዚ እኮ ይውሕዶ፣ ንዚ ድርብ ተውለ። ይኽበር ግደፍዎ፣ ልዕሊ ሰቡ ይኽበር፣ ክልተ ሳዕ ከይህሰይ፣ ሓቅታት ኣይንቕበር። ማና እኮ ይርከብን እዩ፣ ብቕኒት ናይ ለለ፣ ዘውዲ ክብሪ ይድፋእ፣ ይንገስ ዘገልገለ። እቲ ካብ ሱሳታት ሃገረይ ዝበለይ፣ እቲ ውላድ ሳዋ መንእሰይ ጎበለ፣ ብዓጽመ ደም ሰንደቕ ዝተመልአ። ዝተኸለ፣ ካብ በላዒ ዝተኸላኸለ፣ ይንገስ ኣገልገለ፣ ይንገስ ኣገልገለ። ዘገልገለ ይንገስ፣ ብሓጎስ ይደበስ፣ ዝውሓዝ ሰሪሙ፣ ዝወሃበ ደሙ። ኣቤት፣ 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 ኣቤት። እቲ ካብ ሱሳታት ሃገረይ ዝበለይ፣ እቲ ውላድ ሳዋ መንእሰይ ቆመለ፣ ብዓጽመ ደም ሰንደቕ ዝተኸለ፣ ካብ በላዒ ዝተኸላኸለ፣ ይንገስ ኣገልገለ፣ ይንገስ ኣገልገለ። ዘገልገለ ይንገስ፣ ብሓጎስ ይደበስ፣ ዘውሓዝ ሰሪሙ፣ ዝወሃበ ደሙ፣ ንጉስ ይኹን ስሙ፣ ዝወሃበ ደሙ፣ ንጉስ ይኹን ስሙ። መደባትና ክዛዘም ሓንቲ መደብ እያ ተሪፋትና ደላ፣ ግጥሚ። ሎሚ እውን ተመስገን ትኩእ ልቢ ትንጻህ ብዝብል ኣርእስቲ ኣዳልዩልና ኣሎ። ናብ ኣንባብ ግጥሚ። ልቢ ትንጻህ፣ ትንጻህ፣ ትንጻህ። ኣንቱም ይኹን እምበር ጾመ ስግዳን ጽቡቕ፣ ኣይምሰልኩም ቁርባን ንበይኑ ዘጽድቕ። ጸሎትና ክስማዕ ንሰማይ ክዓርግ፣ ክንእረም ይግባእ ካብ ክፉእ ክንርሕቕ። ሓድጉ ሓፍ ሓፍ ሕደግ ይኣኽለካ ህላ፣ ንትዕቢት መን ከማይ ተመኪሕካ ጃህራ፣ ከየፋነኻያ ምሒኻ ካብ ሱራ፣ ደሮና ኮይኑ እዩ ዝተርፍ ምህለላ። ኣብ ቤት መቕደስ ዓስክር ጸሊ ተመላለስ፣ ጾሜ እናበልካ እናማትካ ሰለፍ፣ ከምቲ መጽሓፍ ዝብሎ ኣይትጠምት ግደፍ፣ ዓይንኻ እውን ትጾም ዒብ ፍለጥ ተሰከፍ። ሕደጋ እውን ነገር ምህዋኽ ጎረቤት፣ ምጥቋስ ሓዲግኪ ኣሉ ሓሶት ሕሜት፣ ሰላም ከይገበርኪ ምስ ኩሉ ቤተሰብ፣ ንኾንቱ እዩ ጾምኪ ንጎዱፍ እዩ እቲ ጸሎት። 1000 ግዜ ጸልዪ ወዓሊ ክትሰግዲ፣ ክቕድሰልኪ ንግሆ ንግሆ ኪዲ፣ ስስዐ ገዲፍኪ ከየጽረኺ ልቢ፣ ኣምላኽ ክሰምዓኪ ኢልኪ ኣይትሕሰቢ። ብሓጺሩ ሓድጉ ምስ ሕደጋ፣ ሓጢኣትኩም ተሓዲግልኩም ጸሎትኩም እውን ፋይዳ ክህልዎ ጻማ፣ ከውጽኣልኩም ዋጋ፣ ንተንኮል በልዋ ካብ ሕጅኹም ቶባ። ጋቢ ተጎምጊምካ ተሓንጊጥካ ክፋእ፣ ንብጻይካ ምጉጣይ ደረት መሬት ምድፋእ፣ ከይሓደግካ ዝረብ ብጉቦ ብብላዕ፣ ቁርባንካን ስግዳንካን ንንፋስ እዩ ብላሽ። ልብኹም ካብ ልባ ጨሪሻ ነጺሃ፣ ሰብ እዝጊ ዝፈትዎ እንተዘይሰሪሓ፣ ይቕረ ይፍታሕ ከይበልኩም ከላ ብረሳሓ፣ ጻማ የብላን ጾምኩም፣ ከንቱ እያ ንስሓ። ንፍርቂ ሰዓት ዝጸንሐ መደባትና ኣብዚ ተዛዚሙ ኣሎ። ክቡራትን ክቡራን ሰማዕትና፣ ስለ ምክትታልኩም እናመስገና፣ ኣብ ምድላውን ምቕራብን ምሳኹም ዝጸናሕና፣ ርኣዮ ተኽለ ኣንዋር፣ ተመስገን ትኩእ፣ ኤርምያስ ኣስፍሃ፣ ተስፊት ገብረ ሚካኤል፣ ሰናይ ተኪኤ፣ ሙሴ ኪዳነ፣ ብወገን ምውህሃድን ቴክኒክን ምሳኹም ዝጸናሕኩ ሓበን የማነ። ዝመጽእ ሰሙን ብኻልእ ትሕዝቶ ኣብ ተመሳሳሊ ሰዓት ክሳብ ንራኸብ፣ ሰላም ቅነ።